ምስቶም ውፉያት ናይ ሽዑ ግዜ ተጋደልቲ ናይ ኤርትራ ንኤርትራውያን ዝብሉ ዝነበሩ በዓል ኣቦይ ግራዝማች ተክለሃይማኖት ዝበሃሉ በዓል ኣፈላ ምስኦም ኮይኑ ይቃለስ ከም ዝነበረ የዘንትወልና ነይሩ። ዑቕባ ሓወይ ኣብ ዝነበረሉ ግዜ ኣቦይ ከዘንትወልና ከሎ እንታይ እሞ ክንገብር ንሕናስ ተቓሊስና ነርና ብሓደ ሓደ ገጀፍቲ ከብዲ ገጀፍቲ ከብዶም ደኣ ንከብዶም ክብሉ ኣስዒሮምና እምበር ይብለና ነይሩ። ከመይ ገጀፍቲ ከብዶም እብሎ ነይረ ኣነ ቆልዓ ከለኹ ኣነ እየ ዝሓቶ ዑቕበ ስቕ ኢሉ እዩ ዝሰምዕ። ከመይ ኢልካ ደኣ ገጀፍቲ ከብዶም እብለኒ። ኣንታ ሓደ ነይሩ ከማን ማሰኛ ነይሩ ከመይ ዝበለ ሰብኣይ በዓል ቀይሕ ኮራቢ ዑቕባ ክኤል ዝበሃል ኢሉ ነታ ማሰ ከማን ይደግመለይ ነይሩ ኣቦይ። ሕጂ ከማን ፍርቃ ቁሩብ ክነግረኩም እኽእል እየ። ኣንታ ንሕና ዓላና እምበር ጉድ ወሊዱ ኣብታ ጉድ ተረኺቡ ሎምስ ጉድ ዓላና እምበር ሓሻሞ ወሊዱ ዝዓላና እምበር ጉድ ወሊዱ ሓሳሙ ወሊዱ ዝዓላና እምበር ሓሳሙ ወሊዱ ርጉም ንጉስ ኣይሸየም መጥፍእ ዓዱ ብርቱዕ ማይ ኣይህረም ምስ በረዱ ይብል ነይሩ። እዞም ገጀፍቲ ከብዶም ንከብዶም ክብሉ ሃገርና ሸይጦማ እምበር ንሕናስ ተቓሊስና ነርና ይብለና ነይሩ። ኣቦይ ኣያይ ሕጂ ኣያይ እየ ዝብሎ ንዕቑበ ምዕባይ ምዕባይ ስለ ዝኾነ ከምዚኣ ኢሉ ዝሰምዕ ነይሩ። ስቕ ኢሉ ዝሰምዕ ነይሩ። ካብ ሽዑ እዩ ሓዲርዎ ከማን እቲ ናይ ቃልሲ ስምዒት። በዚ መሰረት ኣቦይ ካብ ሽዑ ሒዙ ተቓሊሱ ብድሕሪኡ ኣብ ሓፋሽ ውድባት ኣብ ኤሪትራ ናብ ከበሳታት ኣቢላ ምስ መጸት ከኣ እቶም ኣብ ሓፋሽ ውድባት ተመዲቡ እቶም ክፍሊ ህዝቢ ብዝልእክዎን ብዝገብርሉን ብዙሕ ግዜ ይንቀሳቐስ ነይሩ። ይንቀሳቐስ ከም ኩላቶም ኣርባዕተ ኣሕዋተይ ናብ ሜዳ ምስ ወጹ ኣነ ናብ ኢትዮጵያ እየ ተሰዲደ። ኣብ ቃልሲ ከለና ድምጺ ሓፋሽ ኤሪትራ ከምዚኣ ገይረ እንዳሰማዕኩ ከለኹ ኣብ ኦጋዴን ዝበሃል ቦታ ናይ ኢትዮጵያ ብኣውቲስትነት እንዳሰራሕኩ ኣብ በረኻ ከምዚኣ ኢለ ምዕባለታት ናይ ህዝባዊ ግንባር ክሰምዕ ከምዚኣ ኢለ ከለኹ ድምጺ ሓፋሽ ኤሪትራ ኣብ ደቅናዞ ኣብርሃ እንግዳን ኣርኣያ ፍስሓን ዝበሃሉ ተሓባበርቲ ናይ ሻዕብያ ተባሂሎም ደርጊ ኣሲሩ የሳቕዮም ኣሎ ትብል ሰሚዐ ብእዝነይ። ሽዑ ዝተሰማዓኒ ስምዒት ግደፍዎ፣ እታ ሬድዮ ደርብየ፣ እንታይ እሞ ክገብር፣ በረኻ እዩ ዝገብሮ ጠፊእኒ። በቲ ናይ ኣሕዋተይ፣ ኩሎም ኣሕዋተይ ወፂኦም፣ እንታይ ኮን ኾን እንዳበልኩ ከለኹ፣ ኣቦይ ከዓ ብደርጊ ተኣሲሩ ሰሚዐ ኣብቲ ግዜ እቲ። ብዝኾነ፣ ከምቲ ሓውና ቅድም ኣቢሉ ኣቶ ኣፈወርቂ ዝበላ፣ ካብዚ ናህና መንግስቲ ዘይሓይሽ የለን። እቶም ናይ ሽዑ ዝኣሰርዎ 3 ወርሒ ኣሲሮም ምስ ዓርኩ ኣብርሃ እንግዳን ኣርኣያ ፍስሓ ዓርኩ ርእሲ እዩ ነቦይ ብጸላኢ እዮም ከዓ ተሓሲሎም እዮም ዝሰርሑ ነይሮም እዮም። በዚ ተኣሲሩ ተቐጥቂጡ ወፂኡ። ድሓር ድሕሪ ቁሩብ ኣዋርሒ ግን ወፂኡ። ከምኡ ኢሉ ወፂኡ ናይ ገደፎን ይሰርሕ ነይሩ። ይሰርሕ፣ ይሰርሕ ምስ ኩሉ ተልእኾታት እንዳፈጸመ ከሎ ኣብ መወዳእታ ሓንቲ መዓልቲ ኣብ ወረቐቱ ናይ ህዝባዊ ግንባር ማሕተም ዘለዋ ወረቐት ረኺቦምሉ ይሰርሕ ስለ ዝነበረ፣ ንከምዚ ዝኣመሰለ ሰብ ስደደልና ኣብ ከምዚ ቦታ ስለ ዝበሉ፣ ከምኣ ትብል ወረቐት ከየቃጸላ ከይቀደዳ ከሎ ተረኺባቶ። ኣሲሮም ኣብ ማርያም ግቢ እግሩ ኣሲሮም ገልቢጦም፣ ጻዕዳ እግሩ ገልቢጦም፣ ስጋዕ ብኾፈኾፍ ዝኸይድ ገይሮሞ። ወዲ 67 ዓመት ብኾፈኾፍ ስጋዕ ዝኸይድ ገሪፎም፣ ምኻድ ስኢኑ ሰንኪሉ ድሓር ደርብዮሞ። ዝኣምን ሰብ ኣይኮነን፣ ኣይኣመነሎምን። ኣነ ኣብ እግሪ ጀርዲነይ፣ ኣብ እግሪ ጨዓ ምስ ደርበኽዋ፣ እታ ጁባ ገለ ጸላእቲ ደኣ ገይሮምላ ኮኑ እምበር፣ ኣብ ጁባይ ገይሮሞ ጸላእቲ ንዓይ ከጥቅዑ ኢሎም እምበር፣ ኣነ ኣይወዓልክዎን ኢሉ ምስ ኣንቀጾም፣ መቸስ ኣውጺኦሞ፣ ንሳቶም ይሕሹ ካብዚኦም ናህና ሕጂ ዘለዉ። ኣውጺኦሞ፣ ወጺኡ ብኾፍኾፍ እንዳኸደ ወጺኡ። ቁሩብ ጸኒሑ፣ ጅማውቱ ተሰሓሒቡ፣ ጎቦ ዘፍርስ ሰብኣይ ዝነበረ ወዲ 67 ዓመት ከሎ፣ ነዛ ሓንቲ ማርሻበዲ ምስጋር ስኢኑ ብኾፍኾፍ እንዳኸደ ከሎ፣ ሕክምና እንዳገበረ ከሎ፣ ካብዛ ዓለም ሓሊፉ። ስለዚ ኣቦይ ኣነ ስዉእ ምዃኑ በዚ ኣጋጣሚ ክነግረኩም እፈቱ። ስዉእ እዩ ከዓ፣ ካብዚ ንላዕሊ መስዋእቲ ንኤሪትራ ከዓ የለን። ሽዑ እውን ይገብር ነይሩ፣ ይሰርሕ ነይሩ እዩ፣ ዋላ ብኾፍኾፍ እንዳኸደ ከሎ። ወዲ ሓው 20 ስዉኣት እዩ ዝበልኩ ምኽንያት ከዓ፣ ኣርባዕተ ኣሕዋቱ ፍንጫሕ መሰንግኡ ምስኡ ተሰሊፎም ተሰዊኦም፣ ኣርባዕተ ደቂ ኣኩኡ ቆመና ተሰዊኦም፣ ኣርባዕተ ደቂ ሓትንኡ ቆመና፣ ሸሞንተ ደቂ ሓወቦኡ ቆመና። እዚኣቶም 20 ስዉኣት ሒዙ ዝተሰለፈ ጅግና እዩ ዑቕባ ሓወይ። በዚ ምኽንያት ንሱ ኸዓ ክንደይ ቅያታት ሰሪሑ፣ ካልእ ክገድፎ፣ ጀነራል ከይተረፈ ዝማረኸ ምስ ብጾቱ፣ ምስ ተጋደልቲ ብጾቱን ሰራዊቱን ኮይኑ፣ ጀነራል ዝማረኸ የለን ኣብ ኤሪትራ። ዑቕበ ብርሃ ግን ኣብ ሰሜናዊ ምብራቕ ሳሕል ጀነራል እዩ ማሪኹ። ታሪኹ ግን ተቐቢሩ ኣሎ። ደሓን ተቐቢሩ ግን ኣይነብርን እዩ። ክወጽእ እዩ። ወሊድና ኣለና፣ እመሃሩ ኣለዉ። ተመራሚሮም ካብ ዓበይቲ ኣቦታቶም ኣብ ዘለዉ ኩሉ ታሪኽ ዝፈልጡ ካብኣቶም እንዳተለቅሑ ደቅና ክጽሕፍዎ ተስፋ ንገብር። ናይ ኣቦይ ታሪኽ እውን ተጻሒፉ ነይሩ እዩ። ከም ሓንቲ ብዚኣ ከሎ ክጠቕሳ ዝደሊ፣ ሓደ ካብ ክፍሊ ህዝብታት መጺኡ ናብ ኣቦይ፣ ኣነ ኣይነበርኩን ሽዑ ኣብ ኢትዮጵያ እየ ነይረ። ሓብተይ ናጽነት ኮይኑ ምስ ኣተኹ ከም ነገረትኒ ግን፣ ሓደ ክፍሊ ህዝቢ ኣብዚ መጺሲ ታሪኽኩም እስኪ ሃቡ ክጽሕፎ፣ ዳሕራይ ክስንዶሞ ደሓር ክጽሓፍ እዩ ኢሉ ነቦይ ታሪኹ ጽሒፍዎ ካብ መጀመርያ ቃልሱ ጀሚሩ ስጋዕ እዛ ዝስዋኣላ ግዜ ኢላትኒ። ንኹሉ ጽሒፍዎ። እቲ ዝጸሓፈ ናይ ክፍሊ ህዝቢ ዝነበረ ሕጂ ወጻእ ኣሎ። ኣሽንኳይ ናይ ኣቦይ ግን ንዓቢ ሓወይ ከማን ናይቲ መጋድልቱ ዝነበረ ጀነራል ከማን ብደርጊ ተቐቢሩ ከይኣክል በቶም ኣብዚ ዘለዉ ከማን ወጺኦም ዘለዉ እሞ ክዛረቡ እንዳኸኣሉ ክጽሕፉ እንዳኸኣሉ ከማን ቀቢሮም ዋላቶም ተቃወምቲ ዝበሃሉ ዘለዉ እሞ ንቃለስ ኢና ዝብሉ ዘለዉ እሶም ከማን ታሪኽ ናይ ኣቦይን ናይ ዑቕበን ናይ ከምኡ ዝኣመሰሉ ጀነራላት ክንደይ ጀጋኑን ናይ ኩሎም ከምቲ ዝድለ ኣይኮነን ዝትንትንዎ ዘለዉ። ኣነ ዘሕዝነኒ ብደርጊ ብሻዕብያ ተቐቢሩ፣ ህግደፍ ተቐቢሩ ከይኣክልሲ እንደገና ከዓ በቶም ኣብዚ ዘለዉ ዝፈልጡ እውን ታሪኽ ኣቦታትናን ጀጋኑ ኣሕዋትናን ተቐቢሩ ኣሎ ማለት እዩ። ግን ደሓን መዓልቲ ኣለዎ ክፀሓፍ እዩ። ክፀሓፍ ክኸውን ተስፋ ንገብር። ብምቕፃል ናይ ዕቕበ ሓወይ፣ ኣነ ባህርያት ናይ ዕቕበ ሓወይ ክገልፅ እንተኾይነ ብንእሽተይ ከሎ እየ ዝፈልጦ። ምዕባይ ምዕባየይ ሓወይ እዩ ንዓይ። እንታይ ዓይነት ሰብ እዩ ዕቕበ? ፈቃር፣ ለዋህ፣ ተባዕ ምዃኑ፣ ፈጣን ምዃኑ ከዓ ጎዩ ተቐዳዲሙ ዝቕድሞ ሰብ ከም ዘይነበረ፣ ብዝልባ ዝወዳደሮ ሰብ ከም ዘይነበረ፣ ኩዕሶ ክፃወትን ዘሊሉ ብቴስታ ከሎ ፈፂሙ ዝወዳደሮ ሰብ ከም ዘይነበረ እፈልጥ። እዚ ባህርያት እዚ ከዓ፣ እዚ ተፈጥሮ እዚ ከዓ ኣብ ሜዳ ዝነበሩ ዕርክቱ ሓደ ሓደ ክገልፁ ከለዉ ብሬን ምስ ዕጥቃ ምስ ኩሉ ጠያይታ ተሸኪሙ ጎቦታት ስንጭሮታት ዝዘልል ከም ዝነበረ፣ ከም ነብሪ ዝዘልል ከም ዝነበረ ይገልፅዎ። እዚ ከዓ እኣምነሉ እየ፣ ምክንያቱ ብንእሽተይ ከለኹ ዝሪኦ ስለ ዝነበረ። ካልእ ናይ ሓንጎሉ ብልሒ ክገልፅ እንድሕር ኮይነ፣ ዕቕበ ሓወይ ብጣዕሚ በሊሕ ብርቱዕ ተምሃራይ ከም ዝነበረ ብምንታይ ይገልፆ ክእል? ኣነ ኤሌመንታሪ ስኩል ኣብ ኣስኳል ሓበሻ ደቀምሓረ ክምሃር ከለኹ ካብ ሰከንደሪ መማህርቱ ብጥቓይ ክሓልፉ ከለዉ ቅድም ሓዊ ዕቕበ፣ ሓዊ ዕቕበ ይብሉኒ ነይሮም። ዳሕራይ ግን ሓዊ ማትስ ክብሉኒ ጀሚሮም። ዋእ፣ ሃይ፣ እዚኣ እኮ ሓዊ ማትስ እያ፣ ሓዊ ማትስ ይብሉ። ሓዊ ማትስ ይብሉ። ድሓር ንዕቕበ ሓወይ ምስ ረኸብኮ፣ ዋእ፣ ዕቕበ ኣያ፣ እንታይ ደኣ ኣሎም ሓዊ ማትስ ዝብሉኒ፣ እንታይ ማለት እያ እዚኣ እብሎ። ኣንታ ሓንቲ ፕሮብሌም ነይራ ናይ ማትስ ሲ፣ እቲ መምህር መፍትሒ ኣብያቶስ ኣነ ፈትየ እያ። ሕጂ ብኣስ ማትስ ኣውፂኦምለይ ይብለኒ። ኢማጂን፣ ረእይዎ እቲ ሓንጎሉ ስጋዕ ክንደይ ከም ዝነበረ። ሕጂ ተኣማመን በቲ ሓወይ፣ እሱ ከምኡ ሓንጎል ስለ ዝነበሮ፣ ከምኡ ዓይነት ፍጥነትን ጅግንነትን ስለ ዝነበሮ እዩ ከዓ ኣብዚ ደረጃ እዚ ብሓፂር ግዜ በፂሑ። ግን ኣይመልኦን ደኣ እምበር እግዚኣብሔር ደሓን። ብዝኾነ፣ ሓወይ ከምዚ ዓይነት ሰብ ከም ዝነበረ እየ ዝፈልጥ ኣነ ብንእሽቶ ከሎ። ብድሕሪኡ ኣብ ድሕሪ ናጽነት ኮይኑ ምስ ኣተወ፣ ናይ ናጽነት ናይ ገድሊ ከምቲ ዝበልኩም ኣነ እቲ ታሪኽ ናቱ ከየናእሶ ምእንቲ ታሪኹ ክገልጽ ኣይደልን እየ። ናይ ገድሊ ታሪኹ ባዕላቶም እቶም ምስኡ ዝነበሩ ክገልጽዎ እዮም፣ ክገልጽዎ ኣለዉ ከዓ። ዳሕራይ ድሕሪ ናጽነት ምስ መጸ፣ ምስ ተራኸብና፣ ብዙሕ እውን ኣብኡ እውን ብዙሕ ኣይንዕልን ኢና፣ ኣይራኸብን እየ እውን ኣነ። ስርሐይ ከም ዝበልኩም ኣውቲስታ እየ፣ በረኻ በረኻ እዩ። ኣብታ ዝኣተኹላ ግዜ ከዓ ናይ ስድራ ቤት ገለ ኢና ንዕልል እምበር ዝኾነ ነገር ኣይንዕልልን። እዚ ናይ ምንቅስቓስ ናይ 15 ዝበሃል ናይ ላዕለዎት ሓለፍቲ ምስ መጸ ግን፣ እቲ ጋዜጣታት የንብብ ነይረ፣ ይሪኦ ነይረ። ከይደ፣ እዚ ኩነታት እንዳነውሐ ከይድ። እንታይ እዮም ዝጽበዩ ዘለዉ? እንታይ እዮም ዝጽበዩ ዘለዉ? እንታይ ክኾኑ እዮም እዞም ሰባት እዚኣቶም? ከጥፍኦም እዩ እኮ፣ ገለ ብል ነይረ፣ ኣነ ስምዓኒ ነይሩ። ዳሕራይ ሓደ መዓልቲ ከይደ ነጊረ። ኣያ፣ እዚ ነገር እዚ ደኣ ናበይ ገጹ እዩ? እንታይ ኢኹም ትገብሩ ዘለኹም? ናበይ ገጹ ከይድ ኣሎ? እንታይ እሞ ከይገብር? ኩሉ ጀነራላትን ኩሉ ህዝብን እኮ ምሳና እዩ። ዕቑበ ሓወይ፣ ከም ሓንጎሉ መስሎ ነይሩ፣ ሓንጎል ናይ ኩሎም ተጋደልትን ናይ ህዝቢ ኤሪትራን ከምኡ መስሎ ነይሩ። ኣብዚ እቲ ጌጋ ነይሩ ናይ ዕቑበ ሓወይ፣ ናይ ብጾቱን። ኩሉ ተጋዳላይ ጀነራላትን እውን ህዝብን እኮ ምሳና እዩ፣ እንታይ እሞ ከይገብር ኢልኒ። እዚኣ ኢልኒ። ኣይ፣ ሕራይ በል ኢለ፣ ኣይደፈሮን እየ ከዓ፣ ሰላሕ ኢለ ወፅየ። ኣይፀንሐን፣ ሸዓ ሸዓ ወሲድዎም። ኣነ ግን ሽዑ ይሰንበድኩን። ምኽንያቱ ዝፅበዮ ዝነበርኩ እዩ። ከመይ ገይሮም ስቕ ኢሎም ዝፅበዩ ኣለዉ ነዚ ሰብ? ሕጂ ደኣ በቃ ከምኡ ምስ መፃኹ፣ እዚ ደኣ ፍሉጥ እንድዩ ኢለ ስቕ ኢለ ኣይተገደስኩን። ግን እንታይ እዩ ነይሩ ትፅቢተይ? ተጋደልቲ ከምቲ ዕቑበ ሓወይ ኣብታ ጋዜጣ ዝፀሓፋ፣ ነዚ ኢለ ኣይተጋደልኩን ኢልዎ ሓደ ጋዜጠኛ ምስ ሓተቶ፣ ከምንታይ ኮንካ ደኣ፣ ከመይ ጌርካ ሎሚ ከምዚ ኢልካ? ዋእ፣ ተጸቢናዮ፣ ንኹሉ ነገር ክእረም በብግዚኡ ንጽበ ነርና። ኣብዚ እዋን እዚ ግን ከምዚ ናብዚ ሕጂ በጺሕናዮ ዘለና፣ ነዚ ከነምጽእ ኢልና ስለ ዘይተጋደልኩ፣ ነዚ ከምጽእ ኢለ ስለ ዘይተጋደልኩ፣ ሕጂ ከም ዝገብር ተገዲደ ኢልዎ። ኣነ ኸኣ ኣብታ ግዜ እቲኣ እሶም ምስ ተኣሰሩ እንታይ ትጽበ ነይረ? ኩሉ ተጋዳላይ ነዚ ኢልና ዲና ተጋዲልና ክብል፣ ነዚ ኢልና ዲና ተጋዲልና ኢሉስ ተጋዳላይ ሰብ ተሲኡ ንህዝቢ ኣነ ተጸበኹን። ህዝቢ ብምንታይ ዓቕሙ፣ ብምንታይ ከመይ፣ በየናይ ንቕሓቱ፣ በየናይ ዓቕሙ ክስእ። ተጋደልቲ ግን እዚ ኩሉ ተጋዳላይ፣ እዚ ኩሉ ጅግንነት ፈጺሙ መጺኡሲ ነዚኦም ኣሕዋቱ ብጾቱ፣ ብጻይ ብጻይ ዝብሎም ነበረ፣ ነዞም ብጾቱ መራሕቱን ኣበይ ኣለዉ? እንታይ ቤት ፍርዲ ይቕረቡ፣ ቤት ፍርዲ ይቕረቡ፣ ጌጋ እንተልይዎም ብጌጋኦም ይፈረዱ ክብል እዩ ዝብል እምነት ነይርኒ። ተጋዳላይ ክስእ እዩ፣ ከምቲ ዕቑባ ሓወይ ዝበሎ፣ ነዚ ኢልና ዲና ተጋዲልና ክብሉ እዮም። ክትስኡ እዮም ኢለ ተጸብየ። ተጸብየ፣ ተጸብየ፣ ተጸብየ። ብዙሕ ዓመታት ተጸብየ። ይወግሕ፣ ይመሲ፣ ይወግሕ፣ ይመሲ፣ ዋላ ሓንቲ። ኣብ መወዳእታ ሓደ መዓልቲ ኣብ ከተማ እናተዛወርኩ ከለኹ፣ ሓደ ቤተሰበይ ቁሩብ ርሕቕ ኢሉ ዝብጽሓኒ ቤተሰበይ፣ "ሙሴ፣ ሰሚዕካ ዶ ናይ ተቓወምቲ?" ገለ ሓደ እንታይ፣ ሓንቲ ራድዮ ኣላሲ፣ ዕቑበስ መይቱ ኢላ ተዛሪባ። ኣብ ኣፈይ፣ ኣብ ሜዳ ኤርትራ ስቕ ኢለ ቁሩብ ዝን ኢለ፣ ግን እግዚኣብሄር ይመስገን፣ ዋላ ሓንቲ ስምዒት ኣየርኣኹን። ኣይኣምንን እየ፣ ዕቑበ ሓወይ መይቱ ኢሎምኒ ኣይኣምን፣ ኣስካሬን ከይሃቡኒ፣ ኣሎ ኢሎምኒ ኸዓ ዓይነይ ከይረኣኹ ኣይኣምንን እየ። ኣሎ ዕቑበ ርእየዮ ዝበለኒ ሰብ ኣይኣምኖን እየ። ዓይነይ ክሪኦ ኣለኒ ዕቑበ ሓወይ። ወይ ከዓ መይቱ ኢሉኒ ከዓ ኣይኣምንን እየ። ዋላ እኳ በቲ ዝነበሮ ናይ ጥዕና ጸገም ክጻወሮ እዩ፣ ብዘይ መድሃኒት ክጻወሮ እዩ ነቲ ኮንተይነር ኢሉ እምነት ኣይነበረ። ዋላ እኳ ጠራጠር ተነበርኩ፣ ንዕኡ ግን ኣይሃብክዎን ፍናን። ኣይኣምንን እየ፣ ዕቑበ ሓወይ ኣስካሬን ከይተዋህበኒ፣ መይቱ ኢሎም ኣስከሬን ከይሃቡኒ፣ መይቱ ኢለ ኣይኣምን። ኣሎ ኢሎምኒ ከዓ ብዓይነይ ከይረኣኽዎ ኣይኣምንን እየ ኢለዮ ገዲፈዮ ከይደ። ጸኒሐ ብድሕሪኡ እውን ተስፋ ኣይቆረጽኩን፣ ተጸብየ፣ 7 ዓመት ተጸብየ። 8 ዓመት ተጸብየ። ብድሕሪኡ፣ እዋእ፣ ዋላ ሓንቲ እዚኦም ዝብገሱ ኣይኮኑን። ኣነ ካብ ተጋደልቲ እዩ ትጽቢተይ፣ ኣግሂደ ክነግረኩም። ኩሎም ተጋደልቲ፣ እዚኦም ኩሎም ተጋደልቲ፣ ኩሎም ኣሽሓሲ ነዚ ዲና ተጋዲልና ክብሉ እዮም ዝብል ትጽቢት ነይሩኒ። ዳሕራይ ግን ወጽየ፣ ወጽየ፣ ገዲፈያ ከም ኩሉ ህዝቢ ኤሪትራ፣ እታ ዝፈትዋ ዓዲ ገዲፈ ወጽየ። ወጽየ ድሕሪ ክንደይ ከርተት ኣብ ኣፍሪቃ ከኣ ዕድመ ንመንግስቲ ኤሪትራ፣ ንመንግስቲ ኣሜሪካ፣ ምስ ስድራ ቤተይ መጽየ ከኣ ናይ ሎሚ 3 ዓመት፣ ድሕሪ 8 ዓመት ከርተት ኣብ ኡጋንዳ፣ ኣብዚ ዓዲ ኣትየ ከኣ፣ ከምቲ ቅድመ ዝበልኩኹም፣ ሕጂ ሰሪሐ ደቀይ ይናብር ኣለኹ። ጋና ብክልተ እግረይ ኣይረገጽኩ፣ ደልዲለ ኣይረገጽኩን፣ ግን ጋና ሰሪሐ በላዕ እነብር ኣለኹ ማለት እዩ። ስለዚ ናይ ዕቑበ ሓወይ ኣነ ብከምዚ ጥራሕ እየ ክገልጾ ዝኽእል። ካልእ ሕጂ ክብሎ ዝደሊ ናይ ሓደ ሓደ፣ ለንቀ ሓደ ሓደ ግዜስ ኣነ ናይ ትዊተር፣ ናይ ፌስቡክ፣ ናይ ትዊተር ዋላ ናይ እዚ እንታይ ኢኹም ትብልዎ፣ እዚ ዩቱብ ገለ መለ ከማን እንታይ ሽሙ ኣይኮንኩን፣ ብዙሕ ተመክሮን ብዙሕ ዝዋሳእ ኣይኮንኩን። ዋላ ክጽሕፍ ከንብብ እኳ እንተኸኣልኩስ ኣይግደሰሉን እየ። ብዙሕ ከኣ እቲ ስርሐይ ከኣ ኣይህበንን እዩ ግዜ። ሓደ ሓደ ግዜ ግን ይጽውቕ እየ። ርኢ ብላ እሞ ኣብዛ ዩቱብ ስእሊ ዝመጽኣኒ ናይ ሓደ ዝኾነ ሜድያ ጽውቕ ኣብል እሞ እሰምዕ። በዛ ኣጋጣሚ ሓደ መዓልቲ ጽውቕ ኣቢለያ ናይ ሎሚ ዓመት ገለ ኸውን፣ ዓመትን ገለ ንኸውን። እንታይ ይሰምዕ፣ እንታይ ይርኢ? ኣቶ ገብረትንሳኤ ዝበሃል ጋዜጠኛ እዩ ዝሓቶ። እንታይ ቻነል እያ ዘላቶ ኣይፈልጥን እየ። ንሓደ ሰብኣይ ይሓቶ። ሕጂ እቲ ብቴሌፎን እዩ ንዕኡ ዝሓቶ ዘሎ። እንድዒ ኣቶ ገብረ ሚካኤል ይኹን ተስፋ ሚካኤል እውን እቲ ዝሕተት ዘሎ። ሕጂ ከላልያ ከሎ ንነብሱ ግን እንታይ እዩ ዝብል እቲ ዝሕተት ዘሎ? ኣነ ካብ ቀደም ካብ ግዜ ቃልሲ ጀሚረ ኣብ ዋሽንግተን ዲሲን ሎንዶንን እንዳተመላለስኩ ዝሰርሕ ነይረ። ከምዚ ኢለ ንህዝቢ ዓደይ ይሰርሕ ነይረ። ሕጂ ኸኣ ኣባል ባይቶ ናይ ዲሲን ከባቢኣን እየ። ኣባል ባይቶ ኮይነ እሰርሕ ኣለኹ ኢሉ ተላልዩ ነይሩ። ሕራይ ጽቡቕ እሰምዕ። ሽዑ ብዙሕ ሕቶታት ዝዛረብሉ የዕልሉ የዕልሉ። ኣብ መወዳእታ እንታይ ኢሉ ሓቶ? እሞ እዞም G15 ዝበሃሉ ክእሰሩ ከለዉ፣ ንስኻትኩም ከምዚ ናይ ዋሽንግተን ዲሲ ነጠፍቲ ናይ ተገደስቲ ናይ ሃገርን ናይ ፖለቲካን ኮይንኩምሲ ክእሰሩ ከለዉስ እንታይ ኢልኩም? እንታይ ጌርኩም? ኢልዎም። ክላእ፣ እዚኣቶም ምሳይ ካብኡ ሕሹ ኮይኖም። ንብርሃነ ገረዝግሄርን ብርሃነ ኣብርሀን ደኣ ዝለከምዎም እምበር፣ እዚኣቶም እንታይ ካብኡ ሕሹ ኮይኖም? እዋ፣ እንታይ እዩ ዘሎ ሰብኣይ? እዚኣቶም ደኣ ከመይ ገይሮም እዮም ለኪሞሞም? ከመይ ኢሎም ነዚ፣ ከመይ ኢሉ ነዚኦም ሕለቐሎም? ነዚኦም ከመይ ገይሩ ሕራይ ኮኑ ብሎም ኣሎ? ነዚኦም ጀጋኑ እዚኦም ሲ ሕራይ ኮኑ ካብኡ ይሕሹን እዮም ክብሎም? ዋላ ሓደ ሓደ ጌጋታት ነይርዎም ይኸውን፣ ኣብ ገድሊ ነይርዎም ይኸውን እዩ። ንሳቶም ከ ኣይተጋገናን ኣይበሉን፣ ኣይተጋገናን ኣይበሉን። ጌጋና ሓቢርና ንሕተተሉ፣ ሕጂ ግን ንመንግስቲ ቅዋም ይተግበር እዮም ዝበሉ። ቅዋም ይተግበር ማለት ከዓ ንኩላ ዝፈትሓ ጉዳይ እያ። እታ ቅዋም እንተተተግቢራ ኩሉ ነገር ክፍትሕ እዩ። ከመይ ገይሩ ሰብኣይ እዚ ኩሎም ምስ ኢሳያስ ሓደ ገብሮም ኣሎ ነዞም ሰባት እዚኣቶም? ንሳቶም ምስኡ ኮይኖም፣ ዋላ እኳ ኣነ ምስኡ ኮይኖም ሰብ ቀንፂሎም ነዚ ኩሉ ተጋዳላይ ይቕንፅሉ ነይሮም ዝበሃል ዘሎ ሕጂ በዓል ጀነራል ዕቑበን በዓል ብርሃነ ገረዝግሄርን ኩሎም እዞም ጀጋኑን ይቕንፅሉ ነይሮም ኣይብልኒ። ምናልባት ግን ይሰምዕዎ ነይሮም ይኾኑ፣ ደሓን እስኪ መዓልቲ ኣለዎ ኢሎም ከዓ ሓልፍዎ ነይሮም ይኾኑ። እንዳሰምዑ ምፅቃጦም እውን ጌገኛታት እዮም ኣብቲ ግዜ እቲ። ጌገኛታት ከም ዝኾኑ ኣሚኖም ከዓ ጌጋና ብሓባር ንሕተተሉ፣ ሕጂ ግን ነረት ቅዋም ይተግበር ናብ ህዝብና ንረክብ እዮም ዝብሉ ዘለዉ። ነዞም ከምዚ ዝበሉ ሰባት ከመይ ገይሩ ኩሎም ሓደ እዮም ይብሎም ኣሎ ምስኣቶም? ንብርሃነ ገረዝግሄርን ብርሃነ ብርሃን ከመይ ገይሩ እዩ ካብኣቶም ፈልዩ ዝሪኦም ዘሎ? ንብርሃነ ብርሀ ደኣ ከመይ ገይሮም ንሳቶም ለኪሞሞ? ምስኣቶም ኣይፈረመን። ዋላ እኳ ብጅግንነት ድሓር ድሕሪ 17 ዓመት ነቲ ናቶም ጅግንነት ይፀንበሮ፣ ብዝያዳ ካብኣቶም ገይሩ ብትብዓት ይፀንበሮ እምበር፣ ከመይ ገይሮም እዮም ንሳቶም ለኪሞሞ? ንብርሃነ ገረዝግሄር ከ ከመይ ገይሩ እዩ ለኪሞሞ ዝብል ዘሎ? ብርሃነ ገረዝግሄር ከመይ ገይሩ እዩ ካብ ዕቑበ ብርሃን ካብ ጴጥሮስ ሰሎሞን ዝፍለ?